ካብ ንስነትና ጀሚርና ሓንቲን ትንፋስ ኣብ ክልተ ስጋይና ነርና ዘይንካፈሎ ሚስጥር ዘይነሕልፎ መከራ ይነበረን ዕራ ሓቢርና ትካል ከፊትናስ ናብራና ክንቀይር እውን ተላዒልና ነርና ብተንኮል ከተፍርሰኒ ንብረተይ ከተበላሹ ኸላ ኣነ ግን ብፍቕሪ ከምልሳ እየ ዝፅዕር ዝነበርኩ ንዓ ጥራሕ ዘይኮነስ ንጓላ እውን ከይተረፈ ሓብሒበላ እየ እንተኾነ ግን እቲ ኩሉ ቁንዕናይ ብጥልመት እያ መሊሰትለይ ኣብ ውሽጣ ዝሓዘቶ ጸሊም መርዚ ካብቲ ዝገመትክዎን ላዕሊ እዩ ነይሩ ብዘይፈልጦን ብዘይገመትክዎን መንገዲ ንህይወተይ ንሓዋሩ ዝቐየረ ሎሚ እቲ ብፍላጥን ብተንኮልን ዘመሓላለፈትለይ መርዚ ዘይግብአኒ ሕማም HIV ተሸኪመ ኣለኹ እዚ ናይ ሓቀኛ ዓርኪ ውዕለታ ድዩ ወይስ ናይ ሸይጣን ተንኮል ምስ መሓዛይ ብሓደ ኢና ዓቢና ብሓደ ኢና ተማሂርና ገዛውትና እውን ጥቓን ጥቓ እዩ ምሕዝነትና ካብ ብቁልዕነትና እዩ ዝጅምር ሓወይነ እኳን ኣዕርኽቲ ስለ ዝነበሩ ንሳቶም እዮም ኣቀራሪቦሙና ንእሽተይ ከለኹ ካብ እግሪ ሓወይ ኣይፍለን ነይረ ናብ ዝኸዶ ምሳኻ እየ እናበልከ ይሸግሮሞ ንሱ እውን ክበኪ ስለ ዘይፈቱ ሒዙኒ እዩ ዝኸይድ ብተደጋጋሚ ናብ ዓርኩ እንትኸይድ ይማልአኒ እሞ ምስ መሰተይ ዝኾነት ጓል ሓፍታ ኣላልዮሙና ንሕና ብሓደ እንትንፃወት ንሳቶም ወይ ፊልሚ ይርእዩ ወይ ድማ መጽናዕቲ እንተሃልይዎም እውን ከምኡ ድሕሪ ቁሩብ ግዜ እተኳ እውን ብተመሳሳሊ ናብ ገዛና ክመጽእ ከሎ ሒዝዋ ይመጽእ እናበልና ንኽንራኸብ ንዕኦም ምጽባይ ገዲፍና ባዕልና ምጥያቕ ጀሚርና ንሕና ተኽትንፋስ መሓዙት ኮይና ሓወይነ እኳን ግን ድሕሪ ግዜ ተረሓሒቖም ተሪፎም እዮም መሓዛይ ልዋም ትበሃል ምስ ልዋም ካብ ብቁልዕነትና ዝጀመረ ምሕዝነትና ክሳብ እዚ ዝሕዝን ድርብ ጥልመትን በደልን ኣባይ ትፍጽም ካብ ዘይምፍልላይና ዝተልዓለ ክሳብ ሰባት ኣሕዋት ዲኽን ዝብሉና ብኣና ዝቐንኡ ከማና ክኾኑ ዝደልዩ ምሕዝነት ናትክን ዳ እምበር እንበሃል ኢና ነርና ኣብ ምሕዝነትና ካልኦት ወሲኽና ይንፈልጥን ሰበይ ንሓውስን ኣነ ይኹን ንሳ ካልኦት መሓዛይ ኢልና ንፅውዐን የብልናን ብፍላይ ንሳ ሓፍቲ ስለ ዘይብላ እዚ ኣምላኽ እኮ ሓፍቲ ከም ዘይብለ ይርኡ እዩ ክንዲ ሓፍቲ ትኾነለይ መሓዛ ሂብኒ እያ ትብለኒ ኣነ ምስ ሓፍተይ ከምዚ ጌርና እንትብላ ብጣዕሚ እያ ትቐንዕ ነይራ ኣነ እውን ከይስማዓና በልኩ ኣነን ሓፍተይን ዝኾነ መደብ እንተሃልዩና ይፅውዓ ነይረ ክልቴና ብጣዕሚ ኢና ንተኣማመን ንተሓባብኦ ነገር ኣይነበረናን ክንፈላለ ካብ ዘይምድላይና ዝተልዓለ ታሽዓይ ክፍሊ ምስ በፃሕና ወለደይ ኣብ ናይ ውልቀ ቤት ትምህርቲ ንኽምሃር እንትደልዩኒ ንሳ ኣብኡ ንኽትምሃር ዓቕሚ ስለ ዘይነበራ ኣብ ናይ መንግስቲ ቤት ትምህርቲ ምስ ተመዝገበት ብናታ ኣብ ናይ ውልቀ ምምሃር ዝተፈለየ ነገር የብሉን ዝብል ክንፈላለ ካብ ዘይምድላይ ዝተልዓለ ጉትጎታ ኣነ እውን ከምኡ ካብ መሓዛይ ክፍለ ስለ ዘይደለኹ ንወለደይ ኣብ ናይ መንግስቲ ምምሃር ይሕሸኒ ኢለ ብሓደ ተማሂርና ኢና ክልቴና ውፅኢት ስለ ዘይመፀልና ዋላ እኳ ናታ ካብ ናተይ ዝሐሸ ኮይኑ ኣብ ኮሌጅ ከምህራ ዝኽእል ነጥቢ እንተነበራ ወለደይ ንእስ ዝበለት ትካል ተለቂሖም ክኸፍቱለይ ይሓስቡ ከም ዘለዉ ምስ ነገርክዋ ኮሌጅ ተማሂረ ዘምፅኦ ለውጢ የለን ኣነ እውን ምሳኺ ምስራሕ ይሕሸኒ ንምንታይ እሞ ክልቴና ኮይና ዘይንሰርሕ ዝብል ሓሳብ ኣምፀትለይ በዚ ኣነ እውን ሕጉስቲ እየ እዚ ሓሳብ ንስድራይ እንተካፍሎም ዋላ እኳ ምሕዝነትናን ፍቕርናን ተፈለጡ ብሓደ ምስራሕ ቀሊል ኣይኮነን ንስኻትክን ነገር ቁልዕነት ኣዝሐ ዘለክን ፍቕሪ ኢኽን ትሪኣ ዘለኽን ኣብ ስራሕ ዘይምርድዳእ መስሕሓብ ኣሎ እዚ እንተጋጥም ክትበኣሳ ኢኽን ሽዑ ግን እንኮላይ ምሕዝነትክን ኢኽን ትስእና ዝብል ስጋት ነይሩ ነገር ግን ከም ኣመለይ ህልኽ ኢለ ሰሪሐ ከም ዘኸብርዖም ቃላተይ ክልቴና ተለቂሕና ቢዝነስ ጀመርና ገዛውትና ቀረባ ስለ ዝኾነ ንጉህ ተፀዋውዒና ብሓደ ስራሕ ንኸፍት ምሸት እውን ከምኡ ብሓደ ስራሕ ዓፂና ንገዛና ንምለስ ስራሕና ጽቡቕ እናዓበየ ኸደ በዚ ድማ ዕዳና ኸፋፊልና ንባዕልና ምዃን ጀሚርና ካብኡ ሓሊፉ ድማ ንስድራና እውን ሓደ ነገር ኣብ ምግባር በፂሕና ኢና ብሰንኪ ክልቴና ስድራና ተቐራሪቦም ዳርጋ ከም ናይ ቀረባ ዝማድ ዝበሃል ዓይነት ርክብ ኣለዎ ንኣዴታትና ክዳን እንትንገዝእ ሓደ ዓይነት ኢና ንኸድነን ነቦታትና እውን ከምኡ ዕድመ ንእስነት ንእሽተይ ገንዘብ ምርካብ ተሓዊስዎ ክንረአ መዋል ጀመርና ብፍላይ ልዋም ብስራሕ ይኹን ዋላ ዓሚል ኮይኖም ምስ ዝመፁ ወዳት ጥብቕ ዝበለ ርክብ ጀመረት ብሓደ ግዜ ምስ ክልተ ሰለስተ ወዳት ኣጉል ዝኾነ ምቅርራብ እንትርእየላ ግን ልክዕ ከም ዘይኮነ ከረዳኣ ፈቲነ ነይረ እንተ ንሳ ግን ኣነ ከምኣ ብብዙሓት ወዳት ስለ ዘይተኸበብኩ ከም ዝቐናእኹ ጌራ እያ ተረዲኣቶ ፍትሕ ምባል እንታይ ፀገም ኣለዎ
ካብ መስመር ዝሓለፈ እንታይ ክገብር ርኢኽኒ ኢላ ዓፀወትኒ። ዝኾነ ትኽክል ዘይኮነ ነገር እንትርኢ ጌጋ ካብ ምባል ግን ዓዲ ይወዓልኩን። ካብኡ ሓሊፉ ኣብ ወርሒ ሒሳብ ሰሪሕና ዘለና ኣታዊ ስራሕ መካየዲ መጠባበቂ ትርፊ ኢልና እነመሓድሮ ገንዘብ ካብቲ ንውልቀና እንካፈሎ ገንዘብ ንላዕሊ ከተልዕል ጀመረት። ከምኡ መግበሪኣ ብዙሓት ምኽንያታት ዋላ እኳ ተቕረበት ኣካይዳኣ ውዕሎኣ ስለ ዝፈልጥ ግን ኣበይ ከም ዝጠፍእ ዘሎ ኣይጠፍአንን። ኣብዚ ግዜ ኣነ ኣፍቃሮ ነይሩኒ። እንተ ንሳ ግን እከለ እዩ ኣፍቃርየ ኢላ ካብ ምምራፅ ክተርፍ ኣይትደሊ። ንዝተመቸዋ ወዲ ከመይ ጌራ ኣፍቃርየይ ከይበለት ከየርሓቐት ከም እትሕዞ ትኽእለሉ እያ። ናተይ ናይ ኣፍቃርየይን መንገዲ ካብቲ ናታ ኣካይዳ ፍልይ ዝበለ ስለ ዝነበረ ፈቐዱ ክለብ እንዳመስተ ስለ ዘይንዘውር ከም ድሑራት ጌራ እያ ትሓስበና። ካብኡ ሓሊፉ ንኣፍቃርየይ ንማሓዛይ ካባይ ከም እትፍለ ጌርካያ ኢላ ፀሚዳ ሒዛቶ እያ። ኣይትፈትውን። ኣንቲ እንታይ ኢኻ ርኢኽሉ ነዚ 5 ደቂቓ ኣብ ጥቕኡ ኮፍ እንተይልካ እኳ ድቃስ ዘምፀልካ? ፀወታ ቀልዲ ዘይፈልጥ ወዲ እንታይ ልክዮ ኢኺ? እንታይ ኢኺ ፈቲኽሉ? በጃኺ ኢለክንዮ በልዮ እያ ትብለኒ። ካብ ምባል ሓሊፉ እውን ኣፍ ኣውፂኣ ማሓዛይ ንዓኻ ይትግበአካን እያ እንታይ ኻለ ድሕሪኣ ኾለል ትብል ማንዛኻ ግዳ ዘይትእልሽ እናበለት ክተንቋሽሾ ምስ ጀመረት መስመር ሓሊፍኪ ንስኺ ከም ድላይኪ እንተ ኣብ ናተይ ህይወት ግን ኣይምልከተክን ኢለ ምስ ጥንቀቅክዋ ኣብ ክንዲ ንዓኻ ሓለይ ዝተዛረብኩስ ኢላ ብላዕሊ ኮይና ኮሬት። ንሰሙን ዝኸውን ኣብ ሓደ ድንኳን ኮፍ ኢልና እናወዓልና ተዓፃፂና ምስ ሕለፍናዮ ግን ይቕረታ ተጋጊአየ ክሳዕ ክንድኡ ክደፍሮ ኣይነበረንን ኢላ ናብ ንቡርና ተመለስና። የቕሬታ መጠየቂኣ ግን በቲ ዝገበርቱ ተጣዒሳ ዘይኮነስ ገንዘብ ስለ ዝደልየት እዩ ነይሩ። ካብ ቀጻሊ ወርሒ ቆረፅ እናበለት እትወስዶ ገንዘብ እናወሰኸ ምስ ከደ ካብ ዓቕመይ ንላዕሊ ምስ ኮነኒ ግን ክጋፈጣ ጀመርኩ። ድሕሪ ብዙሕ ክርክርን ዘይምርዳእን ግን እዚ ድኳን ተኻፊልና ነናይ ባዕልና ክንከፍት ከም ዘለና ምስ ሓበርክዋ ብጣዕሚ ሓረቐት። ናተይ ሓሳብ ገንዘብ በቦነና እናልዓልና ብዛዕባ ትካል ምዕባይ ምሕሳብ ገዲፍናስ ዘዝሰርሖ ገንዘብ እንቆራሞቶ እንድሕር ኮይና ኣብ ሓፂር ግዜ ምኽሰርና ይተርፍን። ኣብ ናይ ገንዘብ ኣተሓሕዛን ኣጠቓቕማን ዘለና ርድኢት ካብ ግዜ ናብ ግዜ ኣፈላላይ እናሰፍሐ ይኸይድ ስለ ዘሎ በዚ ኣካይዱ እንተቐፂሉ ድማ ድሓር ናብ ዘይኮነ ምስሕሓብ ከየእትወና ምሕዝነትና ከይንኸስር ብኣጋሰስ ስራሕና ፈሊና ነናይ ባዕልና ሒዝና ከም ቀደምና ምዃኑ ዝሓይሽ ዝብል እዩ። ብናታ ርድኢት ንሳ ንስድራ ስለ ተመሓድር ብዙሕ ወፃኢታት ከም ዘለዋን ብዙሓት ቀዳዳት ከም እትሽፍንን ኣነ ግን ስድራይ ካባይ ተፀበይቲ ስለ ዘይኮኑ ዘተሓሳስብ ዘጨንቕ ከም ዘይብለይ በዚ ድማ እቲ ንሳ እትገብሮ ዘላ ንምርዳእ ከም ዝፀገመለይ እያ ተሓስቡ። ብዙሓት ዓማዊልና ኣነ ከተኣናግዶም ከለኹ እዩ ባህ ዝብሎ ኣባይ ዝያዳ እምነት ኣለዎ። ካብ ድኳንና ክዕድጉ ዝመፁ ዓማዊል ኣነ ተዘይሃለየ ንሳ ምስ መፀት ክንምለስ ኢሎም እንተኸዱ ብጣዕሚ እያ ትበሽቕ ነይራ። ዝበዝሑ ዓማዊልና ኣባይ ትኹረት ምግባሮም ካብኣ ብዝሓሸ መልክዑ ንዓይ ምእማኖም ደስ ኣይብላን። እንተኾነ ግን ሓደ ግዜ ከም መሽለኹ ትጥቀመሉ እያ። ኣብ እዋን ስራሕ ክትወፅእ እንተደልያ ኣነ ሞ እንታይ ክገብረልክ ኮይነ እዞም ዓማዊል ከም ትርእዮም እዮም ንዓኺ እዮም ዝደልዩ ንስኺ ተሃሊኺ እኹል እዩ ኢላ ዕዝር ትብል። እቶም ንብረት ዘረክቡና እውን እንተኾነ ኣነ ፈሪመ ክቕበሎም ከለኹ እዩ ባህ ዝብሎ። ንሳ ኣብ ስራሕ ብዙሕ ተገዳስነት የብላን ሸለል ባህሊት እያ። ተለቂሕና ዘምፃናዮ ንብረት ኣብ ሰዓቱ ይኽፈልን። ኣቑሑት ክነምፀሎም ኣቐዲሞም ቀብዲ ዝኸፈሉ ዓማዊል እውን እቲ ንብረት ኣብ ዝተባሃልዎ ግዛ ይርከብዎን። በዚ ሓላፍነት ኣብ ምውሳድ ኣነ ይሓይሽ ብዝተኻእለኒ መጠን ኩሉ ኣብ ግዚኡ ክኸውን ስለ ዝገብር ኣባይ ዘለዎ እምነት ዝለዓለ እዩ። እዚ ንናይ ባዕልና ንስራሕ ዝብል ሓሳብ እንተቕርበላ ክልቴና ብሓደ ኮይና ዘፍረናዮም ዓማዊል በቲ ልሙፅ መልሓስኪ ስለ እተእምን እዮም ጠቕሊልኪ ክትወስድዮም ስለ ዝደለኸ እዩ ካብ መጠን ዝሓለፈ ስሳዕ ኣለኪ ኢላ ኣይተቐበለቱን። ኣብ ከምዚ ኩነታት እናሃለና ኣቦኣ ይሞት እሞ ኩሉ ሙሉ ገዳዲፍና ትኹረትና ናብኡ ገበርና። ቁሩብ መዓልታት ምስኣ ኮፍ ኢለ ምስ ኣተሓዘንክዋ ስራሕ ክኸፍት ስለ ዝነበረኒ ናብ ስራሐይ ተመለስኩ። ብሞት ኣቦኣ ብጣዕሚ እያ ተጎዲኣ። ንኣስታት 2 ዋርሕ ዝኸውን ናብ ስራሐይ መፀትን በይነየ ዝውዕል ነይረ። ዋላ ደኣ ናብ ስራሐይ ትመለስ እምበር ደገ ካብ መዋል ግን ዓዲ ወዓለትን። ገንዘብ እንትደሊ ጥራሕ እያ መፅያ ትወስድ። ንሓዘን ነርባዓ ንተስካር እናተባሃለ ዓቐን ዘይብሉ ቅርሺ እዩ ዝለዓል።
ስድራ ካሊ እዚ እዩ ዝበሃል ኣታዊ ከም ዘይብሎም እናፈለጥኩ ክኸልክል ኣይከኣልኩን። ከም ሓፍተይ ዝሪኣ መሓዛይ እንድያ ካባይ ሓሊፉ ዳ መን ክርዳኣ ኢለ ዘዝደልየ ተልዒላ እንትኸይድ ተዛሪበይ ኣይፈልጥን። ምስ ኣፍቃሪየ ተፈላሊና ብናተይ ገንዘብ ንኻልኦት ኣዋልድ እናጋባዘ ከም ዝውዕል ምስ ፈለጥኩ ብዘፍቅሮ ሰብ ብምጥላመይ ተጎዲኤ ሓዚነን ትሪኤኒ ኣቲ ነዚ ዲኺ ትቕዝምሉ ዘለኺ ቀደሙሳይ ነገርና ክንዶ ምስ መዓቢ ክንበር እዩ ዝነበረ መልሳ። ካብ ልዋም እቲ ዝጸልአላ ባህሪ ዝኾነ ነገር እንተጋጠመካ ኣቕለል ኣቢለ እያ ትሪኦ። ከምዚ ብዘካ ካሊእ ዝጉዳእ ስምዒት ከም ዘለዎ ክሓዝን ክሓምም ክሽገር ከም ዝኽእል ኣይትሓስብን። ንሳ ካብቲ ካልኦት ዝበፅሖም እቲ ርብዒ እንተጓኒፍዋ ግን ሰባት ስርሖም ናቶም ጉዳይ ገዲፎም ንዓኣ ክቀባጥሩ ንዓኣ ወጊኖም ክቆሙ እያ ትደሊ። ኣነ ኣሚነዮ ካሊእ ከይጠመትኩ ንዑ ጥራሕ ልበይ ሂበ ኣፍቃሪየ ዝበልክዎ ሰብ በዲሉኒ ለንተሓዝን ኣቕልል ዘበለቶ ምስቲ ንሳ ብዕሉ እኳ ናተይ ዘይበለቶ ከምቲ ንሳ ትብሎ እትከያየፈሉ ዝነበረት ተተባኢሳ ግን ዓለም ትገምጠል ትብል ሰብ እያ። ብዝኾነ ነዚ ኣመላ ስለ ዝፈልጦ ካብኣ ብዙሕ ኣይትፀብኹን። ወዮ ድንኳን ካብ ግዜ ናብ ግዜ ኣሸንኳይሎ ንኽልተ ክምቀልስ ነታ ዘላ እኳ ክኣክል ኣይከኣለን እናተዳኸመ ኸደ። ብናይ ሞት ኣባኣ መኽንያ ዳርጋ ናብ ስራሕ መምፃእ ገዲፋቶ እያ። ቅሩብ ዘፍርሓ ኣምሺኺ በወይ ወፂኺ በወይ ኣቲኺ ዝብላ ዝነበረ ኣቦኣ ስለዘየለ ፈቐዱኡ ክለብ ምሕዳር ኮይኑ ስራሓ ወፃኢታታ ድማ በቲ ናይ ክልቴና ድኳን እናተሸፈነ ክዘልቕ ኣይከኣለን። ኣነ ነቲ ዘጠራቐምክዎ ገንዘብ ወሲኸ እቲ ንምቀሎ ሓዊሰ ናይ ባዕለይ ክኸፍት ወላ ተሓሰብኩ ንሳ ነቲ ናታ ድርሻካ ምሻጥ ወፃኢ እትቋቋመሉ ዓቕሚ ከም ዘይብላ ስለዝፈልጥ ብፍላይ ኣቦኣ ስለዘየለ ስድራኣ ሙሉእ ብሙሉእ ካብዚ ድኳን ኣታዊ ስለዝመሓደሩ ከመይ ገይረ ጨኪነ ከምኡ ክብላ ኢለ ወላ ተሰከፍኩ። እንተ ንሳ ግን ልቢ ክትገበር ኣይከኣለትን። ሓደ መዓልቲ ምርር ኢሉኒ ሕዝስ በዚሑ በቃ ነናይ ባዕልና ንካፈል ካብ ድሕሪ ህዚ ንባዕልኻ ሕሰቢ ምስ በልክዋ ብዙሕ ትርፊ ዘረባታት ተዛሪባ ፀሪፋት እንኸደት። ድሕሪ ሳልሳይ መዓልቲ እቲ ድንኳን ተሰረቐ። ዝተሰበረ ማዕጾ ወይ መስኮት ኣይነበረን። ብቁልፊ ተኸፊቱ ዝነበረ ኣቑሑት ኩሉ ተወሲዱ ጥርሑ ተቆሊፉ እየ ረኺበዮ። እቲ ንብረት ምስ ተሰረቐ ልዋም እውን ስለ ዝጠፍአት ንፖሊስ ነቲ ድንኳን መን ከም ዝሰረቆ ንምፍላጥ ግዜ ወሰደሉን። ድሕሪ ሶምን ኣብ ካሊእ ከተማ ተረኺባ ብእሱር መፀት። እቲ ኣቑሑት ብዝሓሰረ ዋጋ ሸያይጣ ዝበዝሕ ገንዘብ ኣጣፊኣቶ እያ ነይራ። ኣዲኣ ናብ ገዛና መፅን ሕሉፍ ክንረአይ ዛጓለይ ዘይንሳ ጠዋሪ የብለይን ኣይትኽሰስያ ኢለን ትልምናኒ። ወለደይ እውን ብተወሰኺ እቲ ድርሻ ከንተሂባትኪ ኣብኡ ዘባፅሕ የብልክንን ኢሎምኒ። ኣነ እውን ካብ ቁልዕነተይ ዝፈትዋ ዝኣምና ከም ሓፍተይ ዝሪኣ መሓዛይ እያ እሞ ክጭክነላ ኣይከኣልኩን። እኹል ዋላ እኳ ተዘይነበረ እቲ ብኢዳ ዝነበረ ገንዘብ ተቐቢለ ጉዳይና ብሽምግልና ተወድአ። ምሕዝነትና ግን ክቕፅል ኣይከኣለን። ከም ፀላኢታ ረአየትኒ። ካብ ቤተሰብ ተለቓቂሐ እቲ ዝነበረ እናሓዊሰ ናይ ባዕለይ ድኳን ከፈትኩ። ንዓመታት ከም ኣጋጣሚ እኳ ኣብ መንገዲ ተተረኺብና መንገዲ እናቐየርና ከምደይ ተረኣኣና እናሓለፍና ቀፀልና። ኣነ ናተይ ዝብሎ ሰብ ረኺበ ተመርዐ ወለድኩ። ክምርዖ ከለኹ ምኽኣል ኣቢኒ ክንተዓረቕ ከም መሓዛይን መታዓዊተይን ኮይና ምሳይ ክትውዕል ካሓታ ኸይደየ እየ። እንተ ንሳ ግን ካብ ድሕሪ ሕዚ ምሳይ ምንም ዓይነት ርክብ ክህልዋ ከምዘይትደሊ እያ ዝሓበረትኒ። እዚ ዝበሃል ስራሕ የብላን። ሕዚ እውን ፍቐድኡ ክለባት እያ ትሓድር። ኣዲኣ ካብ ዘምፀአት ተምፃዮ ጠዋሪተን ንሳ ስለ ዝኾነት ዝገበረት ተገበረት ኣይዛረባን። ከም ድላያ ተኾነት ተጋጊኸ ዝብላ ሰብ ኣይነበረን። ሃንደበት ሓደ መዓልቲ ጥንስቲ ኮይና ረኣኽዋ። ዋይ ተመስገን ቆልዓ ተወሊዳማ ህድእ ክትብል እያ ኢለ ሓሰብኩ። እንተኾነ ግን ክልተ ሰለስተ ግዜ ዝኸውን ዓርሳ ከተጥፍእ ከም ዝሞከረት ውይ ተባሂሉ መንደር ሙሉእ ከም ዝተኣከበ ንወለደይ ክጥይቕ እንትኸይድ ሰማዕኹ። ቅኒ ኢለን ኣዲኣ ናብ ገዛና መፅን መልእኽቲ ለኣኻለይ። ብህፁፅ ኣይደለይ ከለኹሞ መፅኢ ተባሃልኩ። ዛጓለይ እዛ ቆልዓ ምስ ልባ የላን። ምልእታ ለይቲ ሓደ ነገር ከይተኾነኒ ኮፍ ኢለ እየ ክሕልዋ ዝሓድር። እቲ ቀደም ንዓኸ እያ ትሰምዕ ዝነበረት። ንዕዳ ማሓዛኻ ከምዚ ኮይና ስቑኢል ከይትርአያ ቅርብ ኢልክ መዓድ እያ። ምናልባት እቲ ንዓይ ዝሓበአትለይ ንዓኸ ትነግረክ ትኸውን። እቲ ቆልዓ እውን እንተኾነ ባዕለይ ከዕብዮ እየ። ንሱ እንተኾይኑ ዘጨንቓ ዘሎ ናባይ ትግደፎ በላኒ። ልዋም በዚ ሕዚ ዘላቶ ኩነታት ብጣዕሚ እየ ሓዚነ። በዲላትኒ ኣቐይማትኒ ከይበልኩ
ምናልባት ሕሉፍና ዘኪራ ጸጋማት እንተካፈለትኒ ኢለ ከድክዋ ኣብቲ ፈለማ ገጽ ወላ ተኸለአትኒ ጽምም ኢለ ደፊአ የኸይደያ ድሕሪ ቁርብ ምምልላስ ብድፉኑ ቅድሚ ሕዚ ዘጥፋእቶም ጥፋኣታት ዝበደለቶም በደላት ዝነበረ ኣካይዳ ትኽክል ከም ዘይነበረ ዓስቢ ዝሕሉፍ ድማ ሕዚ ተቐበሎ ከም ዘላ እያ ዝገለጸትለይ ደሓን ልዋ መሓፍተይ ሕዚ እውን እኳ ይረፈደን ቆልዑት እንዲና ዘለና መዓዝ ኢልክዮ እዩ ብዛዕባ ዝቆልዓ እንትኾንኪ ኣይትጨነቂ ቆልዓ ተወሊዱ ንምዕባይ ኣየጉዮን ጥራሕ ንስኺ ጥንክር በል እምበር ሰሪሕኺ ነዚ ሓደ ቆልዓ ምዃን ኣይትስእንን ድሓር ከዓ ኣነ ኣብ ጎኒ ኸለኹ በልክዎ እዚ ኻባይ ኣይተጸበየትን እሰይ ክብላ ክሕጭጭ ናይ ኢድ ክረኺብኪ ክብላ እያ ተጸቢያ ነይራ ብዝገበረቶ ነገር ተጣዒሳ ንመጀመርታ ግዜ ይቕሪ ተሓተተትኒ ኣነ እውን ደሓን ንሱ ሓሊፉ እዩ ረስዕዮ ናይ ሕዚ ጥራሕ ንግበር ካብ ድሕሪ ሕዚ ዓርሰይ ከጥፍእ ዝብል ሕማቕ ሓሳብ ካብ ርእሲ ኸውፅእ እዩ ኢለ ሕነ እዚ ዝተጠፋፋእናዮ ዓመታት ብዙሕ ዕለልና ልዋም ጓል ወለደት ሓራስ ኮይና መዓልቲ እናተመላለስኩ ኣላዒለያ እየ ከይኸፍኣ ተስፋ ከይትቆርጽ እናበልኩ ሓቦ ኸትገብር ኣጆኺ እናበልኩ ከም መሓዛ ዝግብአኒ ገይረ እየ ዘለያ ሓደ ነገራት እንተሃልዮም ኣነ እንተዘይጥዒሙኒ ንበዓል ገዛ ይልእ ኸላ መኪና ስለ ዘለትና ክትከዶ ትደልዮ ቦታ እንተሃልዩ ንበዓል ገዛ ይስደድለይ እሞ ከብፅሐኒ ትብለኒ ሓራስ ኮይና እሞ ቆልዓ ሒዛ እናበልኩ እናቃባጠርኩ ንበዓል ገዛ ይሰደላ ጓላ ዓመት ከይገበረት ምሰዲኣ ተባይሳ ካብ ገዛ ወፀት ነታ ጓላ ምሰዲኣ ገዲፋታ እያ ወፅያ ንበይና ገዛ ተኻርያ ምንባር እንትጅምር ዝተወሰነ ቑሑት ካብ ዝነበረና ካፊለያ ዝግዛእ ገዛ እዚኻ ኣጆኺ ምባል ናተይ ሓላፍነት እዩ ነይሩ ሕዚ እውን ከም ዝደልየ ከም ዝኾይነ እናበለት ናተይ ናይ በዓል ገዛይን ሓገዝ ካብ ምጥያቕ ዓዲ ወዓለትን በዓል ገዛይ ሕዝስ ናይ ውልቃ ሹፈር እምበር ጌርክኒ እንታይ ኢኻ ከም ቆልዓ ሽሩሩ ትብልያ በጃኺ ኢለኪ ክንዲ ዝገፀይ ተሃብያ ዋላ ተበለኒ እናቀባጠርኩ እናለመንኩ የሰደላ ነይረ ሓደ ግዜ ለይቲ ካብ እንዳ ጭፈራ ቤት ተደዊሉ ዝሰተየቶ ሒሳብ ስለ ዘይከፈለት ሰኺራ ስለ ዘላ መጺኹም ሒሳብ ከፊልኩም ውሰድዋ ንበሃል ክልተ ሰለስተ ግዜ ዝኾን ንበዓል ገዛ የሸጊረ ከይድና ምፂናያ ኢና ብድሕሪኡ ግን ክድወል ከሎ በዓል ገዛይ ክልቴና ድቃስ ካብ ንስእን ኣነ ኸይደ ገዛ ከብፅሓ ንስኺ ደቅሲ ይብለኒ እሞ ንሱ ይኸይድ ኣብቲ ፈለማ ክምዕዳ ፈቲነ ነይረ ንሰባት ተሸጊረውን ተቆፂራ ከም ትሰርሕ ገይረያ ነይረ እንተኾነ ግን ክትልወጥ ኣይከኣለትን ከምዚ ኢልና ንንዊሕ ዝበለ ግዜ ምስ ፀናሕና ግን ክመረኒ ጀመረ ክሳዕ መዓዝ እዩ ከምዚ ኣነኸ ናይ ምንታይ እዩ ክንዲ ዝዝንከራተት ኢለ ክሓስብ ጀመርኩ ሽማግለ ኣኪበ ዓገብ ክብላ ፈተንኩ ምስድራይን በዓል ገዛይን ብሰንካ ብዙሕ ግዜ ተባኢስና ኢና ኣነ እየ ጨኪነ ክደርብያ ዘይከኣልኩ እምበር ንሳ ዋላ ሓንቲ ትስከፍ ልቢ ትገብር ሰብ ኣይኮነትን በቃ ሕዚ ናይ መወዳእታ እዩ ካብዚ ንላዕሊማ ክፅመም ኣይክእልን በዚ ንጓላ ዘድሊ ወፃኢታት ክሽፍን በዚ ድማ ብኣቕሳነት ክስእን የብለይን እዚ ኩሉ ሓላፍነት ናይ ምንታይ እየ ኢለ ሽማግለ ኣኪበ እንተኾነ ናብ ልብኺ ተመለሲ እቲ ዝሓለፈ ዕብዳን ይኣኽለኪ ተዘይኮይኑ ግን ኣነ ክንዲ ዝኣኽለኒ ከም ዝፈተንኩ ንጓልክን ንዓኽን ከኣልዲ ከም ዝተጸገምኩ ክትፈልጡለይ ይደሊ ካብ ድሕሪ ሕዚ ግን ይኣኽለኒ በቃ ኣብቂዐ እየ እዚኣ እየ ዓቕመ ይበልኩ ንበዓል ገዛይ ነቦይን ሓዊሰ ኣዲአን ሓዊ ቦታታን ወሲኸ እየ ስምዑኒ ዝበልኩ ዝመለሰትለይ መልሲ ግን መደንገፂ እዩ ነይሩ እንታይ እዩ ክንዲ ዘመጻድቐኪ ዘሎ እቲ ትገብርዮ ነገር ክትገድፍዮ ትኽእሊ ኢኺ ዘገድደኪ ሰብ የለን ነዘን ዘይጠቕማስ ገይረ ኢልኪ ክትዛረቢ ካብ ድሕሪ ሕዚ ናትካ ሓገዝ የድልየናን እዩ ክትገድፍዮ ትኽእሊ ኢኺ እንኳዕ ጥራሕ ሓደ ኾንና በለትኒ ኣዳኣ ትቐብል ኣቢለን እንታይ ኮይኑ ዘየድልየና መን ድዩ ዘዕብያ ዘሎ ዛቆልዓ ንሱም ኢኺ ወሊድክያ እምበር ኣይንሳ እንድያ ተዕብያ ዘላ ግዲ ኣፍክ መሊእኽስ ኣየድልየናን ክትብሊ ኢለን ኮርያላ ኣነ እውን ብጣዕሚ ሓረቅኩ ሕሉፍ ሓሊፍዋስ ከምዚ ኢላ ተቃልለኒ ኢለ በለኻ ዋይ ትሕለፊ ኣነ ንስኽን ድማ ፈፂምና ሓደ ክንከውን ኣይንኽእልን ኢና በልክዋ ሽዑ ኽርትም ኢላ ሰሓቐት እስካ መሓሊ ሓደ ይኮንና እንዲና ኢላ ተላገፀትለይ ኣክትትል ኣቢላ በለ ክትፈልጢ እቲ ኣባይ ዝነበረ ሕማም ንሰብኣይ ክለኪመዮ እየ ርግፀኛ እየ ሰብኣይ ክተቐቢሉ ኣቋዲስካ ከም ዝኸውን በለትኒ እንታይ ማለት እዩ ኣበይ ዝነበረ ሕማም ኣለዋ ድዩ ዝብሉ ነገራት ክርዳእ ግዜ ወሰደለይ
ሰብኣየይ ርእሳ ድኒኑ ርሃጽ ብርሃጽ ክኸውን ጀመረ። ኣተሓሳቢት እምበኣር ሕልፍ ሓሊፉክስ ኣብ ዝበፂሕኺ ክንዲ ጽቡቕ ዝገበርናስ እዚ ክትፈዲኖ ሓሲኺ ክተባእስና ደሊኺ ኢሉ ዘሊሉ ሓነቐ። መሕነቒኡ መናደዲኡ ግን ከምቲ ዝበሎ ከይወዓሎ ከሎ ሓስያ ክተባእሰና ስለ ዝፈተነት ዘይኮነስ እቲ ሕማም ዝበለቶ ስለ ዘሰንበዶ እዩ። ኩሩዕ ኢላ ኣፍ ልባ ነፊሓ ተሸካሚት HIV ከም ዝኾነትን ኮነ ኢላ ድማ ንበዓል ገዛ ፃዊዳ ከም ዝለከመቶን ከምኡ ዝገበረትሉ ምኽንያት ድማ እቲ ኩሉ ሻዕ ኣነ ኸበኺ ሓይሽዬ ብዝብል ክመኽራ ክምዕዳን ትፍትን ብጣዕሚ ሕርቓ ከም ዝነበርኩ ኣነ ኣብ ጽቡቕ ደረጃ በፂሐ ተኸቢረ ሓዳር ገይረ ቆልዑት ወሊደ ዝሓሸ መነባብሮ መንባረይ ከም ዘናደዳን በየናይ መለክዒ እዩ ንስኺ ኻባይ ሕሽኪ እዚ ኩሉ ወኒንካ ክትነብሪ ኣነ ተደብሬ ሰንፈንፊንኒ ሕምምቲ ተባሂለ ዝነብር ዘኪርክዮ ዶ ኣቲ ቆልዓ ኣብዚ ሕማም ከይትወድቂ ክትብልኒ ኸለኺ ኩላስና ሓደ ክንከውን ኣለና ኢላ ርድአትኒ። ንሰብኣየይ ሓቂ ድዩ ኢለ ኣይኮነን ክብለኒ እናተመነኹ እንተሓቶ ዓፉ ተተሓሒዙ ዝብሎ ጠፍኦ። ንሱ ንባዕሉ ተሸካሚት HIV ከም ዝኾነት ሕዚ እዩ ዝሰምዕ ዘሎ። ሽዑ እውነይ ስሒ ተወደቅኩ። መገዛ ባዕለይ ለይትና ተሳእኹን ትሰደላ መሓዘይ ከይትውዳእ ጓል ኣነስተይቲ እያ እሞ ሕማቕ ከየጓንፋ ኢለን ተሓሊላ ንሳ ግን እዚ ፈድያትኒ። ኣነም በዓል ገዛይ እንተመርሚርና ክልቴና ተሸከምቲ HIV ምዃንና ተረዳእና። ልዕሊ ኩሉ ዘተሓሳሰበኒ ግን ጉዳይ ደቀ እዩ ነይሩ። እንተኾነ ግን ኣምላኽ ይመስገን ክልቲኦም ነፃ ኾኑ። ብድሕሪኡ ምስ በዓል ገዛይ ክነብር ኣይደልን ኣፋትሑኒ በልኩ። ነቲ ጉዳይ ዝፈልጡ ናይ ቀረባ ኣሕዋትና ተኣኪቦም ዝፈሰሰ ይሕፈስን ብርግጽ ዓብዪ በደል እዩ ፈጺሙ። እንተኾነ ግን ድሕሪ ሕዚ ተፈላሊኹም እንታይ ናብርኡ ክትነብሩ ኮንኩም? ንስኺ ተኾንኪ ካሊእ ሰብኣይ ተምፂኢ ንሱ እውን ከምኡ ክልቲኹም ተሓጋጊስኩም ነዛ ዘለትኩም ዕድመ ተደጋጊፍኩም ደቅኹም ዕብዩ ኢሎም ኣሸማገሉና። ሕዚ ኣነም በዓል ገዛይን ብሓደ ኮይና ደቅና ንዕብለና ብኣግባቡ መድሓኒትና እናወሰድና ደቅና ከይልከሙ ተጠንቂቕና ምእንተ ደቅና ክንብል ንባዕልና እናንተንከባኸብና ንነብር ኣለና። እንተ መሓዛይ ግን ጓላ ገዲፋ ብድሕሪኡ ኣብዚ ኣላ ከይተባሃለት ዳህያ ጥፊኣ ትነብር ኣላ።